ወግዒ ፖለቲካን ቁጠባን ሃገራት ኣብ ሳዋ ታዕሊም ዝወሰደ ሰብ ኣብ ታዕሊም ከለና እኮ ፖለቲካ ተማሂርና ኢና ኢሉኒ ኣነ ድማ እንታይ ደኣ ተማሂርኩም ቢለ ሓቲተዮ ከም ብዛዕባ ምፍራስ ናደው ኣጀማምራ ብረታዊ ቃልሲ ህዝቢ ኤርትራን ከምኡ ዝኣመሰለን ተማሂርና ኢሉኒ ኣብ ካልእ እዋን ንሓደ ገዲምን ካብ ላዕለዎት መራሕቲ ህዝባዊ ግንባርን ብዛዕባ ኣድላይነት እታ ሕብእቲ ሰልፊ ሓቲተዮ እውን ነይረ ንሱ ስማዕ ኩሉ ካይዳናን ኣንፈትናን መስመርናን ዝመርሕ ዝነበረ ሰልፊ ፖለቲካ እኮ ንሱ እዩ ንሓረስተቱን ሸቃሎን ብኸመይ ይውደቡን ንቕሓተ ሕልንኦም ከቢሉ ኣብ ቃልሲ ንኽሳተፉን ዘግበረ እኮ እቲ ሰልፊ እዩ ብምባል እቲ ንማርክሰ ለኒናዊ ፖለቲካ ተኸቲሉ ዝኸይድ ዝነበረን ዝርዝር ኣረኣያን መስመርን ናይ ሰልፊ ገለጸለይ ኣብዚ ናይዞም ክልተ ብዛዕባ ፖለቲካ ዘሎም ኣገላልጻታት ተፈላለዩ እዩ ዘሎ ታሪኽን ፖለቲካን ዝሓዋወሰ ኣረኣያ ኮይኑ ቀሪብሎ ከመዮ ፍልጠት ሓይሊ እዩ ዝበሃል ፍልጠት ኣብ ፖለቲካ ፍልጠት ኣብ ቁጠባን ምዕባልን ህዝብን ሃገርን ኣገዳሲ እዩ እሞ ንሓፈሻዊ ፍልጠት ናይዞም ዛዕባታት ክንድህስስ ተበጊስና ኣለና ፖለቲካዊ ስነ ሓሳብ ኣብ ጉዕዞ ምምዕባል ሃገርነት ጥራሕ ዘይኮነ ኣብ ቃልሲ ንምምጻእ ሃገርን ንምምጻእ ዝሓሸ መነባብሮን ለውጥን ከም መንኰርኩር ኮይኑ ዘገልግል ክነሱ ብዙሓት ከም ምትሓስ ኮረንቲ ክፈርሕዎ ይረኣዩ ወይ እውን ኣድላይነቱ ኣይረኣዮምን ፖለቲካስ ንዮ ደኣበላ ናይቶም ለፍለፍቲ ሰባት ስለ ዝኾነት ይፍትሓል ዝብል እውን ኣጋጢሞምን ኣለዉ ክትፈልጦ ግድን የገድሰካ እዩ ዝበልክዎ ሰብ ተጸሊልካ ዲኻ በስመ አብ ኢለ እንጀራ ዶ ይበልዕ ዋላስ ነገር የምጽእ ክብል መሊሱላይ ፖለቲካ እኮ ኣብ እንጀራኻ እውን ኣሎ ምስ በልክዎ ሰንቢዱ እንታይ ማለትካ እዩ ኣብ እንጀራኻ ኢሉ ብምግራም ጠመተኒ ግብሪ ትኸፍል ዶ ዌል እወ ካብቲ ዝወስዶ ደሞዝ ወይ ካልእ ኣታውየ ግብሪ ኸፍል ብምባል እዚ ምስ ፖለቲካ እንታይ ዘተሓሕዝ ኣሎ ብዘመልክት ጠማምታ ጠመተኒ ዝገርመካ ቅድሚቲ ዝሓለፈ ዓመት ስልጣን ሒዙ ዝነበረ ሰልፊ ከሎ ትኸፍሎ ዝነበርካ መጠን ግብርን ድሕሪ ዝሎሚ ናብ ስልጣን ደይብ ዘሎ ሰልፊ ትኸፍሎ ዘለኻ ግብሪ እንተወዳዲርካዮ ፍልልይ ክትርኢ ኢኻ ወፈልጥ እዚ ናይ ሪፐብሊካን ፓርቲ ዝወሓደ ግብሪ እዩ ዘኽፍል በለኒ እሞ መጠን ትኸፍሎ ግብሪ ክበዝሕን ክውሕድን ከሎ ሓንዛኻ ተዓብን ትንእስን ዶ ሓቀይ ከረድኦ ኮለል ምባለይ ዝጸልኦ ኣይመስልን እዩ ናብቲ መደምደምታ ንምብጻሕ ሓንቀው ይብል ነበረ እቶም ዝተፈላለየ ኣረኣያ ፖለቲካ ዘለዎም ማለት እቶም ንስኻ ተደይቦምን ተውርዶምን ሰልፍታት ፖለቲካ እዮም እምበር ነታ ትበልዓ እንጀራኻ ዘዕብይዋን ዘንእስዋን እሞ ፖለቲከኛ እንተዘይኮንካ ፖለቲካኦም ምፍላጥ ኣየግድሰካ እንዶ ኣንተ ሓቅኻ ዘይንሕና ደኣ ፖለቲካ ክበሃል ከሎ ከምዚ ንሓድሕድካ ምኩስታርን ብኣፎምዝን ብቓላትን ምጭፍጫፍን ጌርና እንዳኣልና እንሓስቦ ምስ በለኒ ነቲ ዝርርብ ብናቲ ዓወስ ተደምደመ ኮይኑ ተሰማዓኒ እሞ ፖለቲካ ካብታ ንበልዓ እንጀራ ጀሚሩ ክሳብ ዝተሓላለኸ ቁጠባዊ ምዕባለን ካብቲ ብሰላም ኣቲና ብሰላም ክንኣቱ ካብ ከባብያውን ደባውን ዞባውን ጸጥታና ንኽሕሎ ወይ በንጻሩ ዝገብር ኩርናዕ መኣዝን ውልቀ ሰባትን ማሕበረሰባትን ምዃኑ ምግንዛብ ነፍሲ ወከፍ ሰብ ክፈልጦን ክከታተሎን ዘድሊ ዓውዲ እዩ በዚ ድማ ህዝብታት ወይ ሕብረተሰባት ብሓደ ሓቢሮም ቁጠባኦም ዘማዕብልሉ ጸጥታኦም ዘውሕስሉ ባህላውን ነገራውን መንፈሳውን ዓውዲ ክፈጥሩ ዝሕግዞም ዘተኣሳስር ገመድ የድልዮም ብሰላም ሓቢርካ ዘንብር ወይ ዝርግርግ ኣትዩ ህዝቢ ሓድሕዱ ተኸባቢሩ ከይነብር ዝገብር ንሓዲኡ ፖለቲካ ክህሉ ግድን እዩ ሃገራት ብሰላምን ብምርዳእን ንግዳዊ ልውውጥ ብምግባር ሓበራዊ ምዕባለ ንምፍጣር ዘረዳድእ ፖለቲካ የድልየን ውድባትን ዜጋታትን ካብቲ ኣብ ዓለም ድሮ ተቐሲሙ ዘሎ ተመክሮ ወሲዶም ምስ ሕብረተሰቦም ዝሰማማዕ ዓይነት ኣካይዳ ፖለቲካ ክወስዱ እምበር ሕርያ ጥራሕ ዘይኮነስ ግድነት እዩ ኣብ ወጻኢ ኣንጻር ዓመፅን ንሓርነትን ኣብ ዝግበር ቃልሲ ርእሱ ዝኸኣለ ኣካይዳ ክህልወን ከሎ ሃገር ኣብ እተመሓድረሉ እዋን ትወስዶ ፖለቲካዊ መርገጽ ድማ ንምዕባልን ዕንወትን እቲ ሃገር ወሳኒ ግደ ኣለዎ ኣብዚ መደብ ኣምር ፖለቲካ ዓለም ቅኑዕ ፖለቲካውን ቁጠባውን መስመር ተኸቲሎም ዝተጓዓዙ ተመክሮ መራሕቲ ዓለምን ሃገራትን ክንድህስስ ኢና ካብታ ኣብ ትሕቲ ኣርዑት ማኦ ንብዙሕ ዓመታት ማሲና ጸኒሓ ናብ ቁጠባዊ ዓርሞሸሽ ተቐይራ ንኣሜሪካ ቀደም ክኾነ ኽትብል ትወጣኦ ዘላ ቻይና ካብተን ከም በዓል ኮንጎ ዝበላ ብባህርያዊ ሃብቲ ዝዘቕበባ ግና መርገም ዜጋታትን ኮይነን ህዝበን ኣብ ምድራዊ ሲኦል ዝሸማማኦ ሃገራትን መራሕተንን ዝኽተልዎ ፖለቲኮ ቁጠባዊ ክሳብተን ከም በዓል ጃፓን ዝበላ ብውሕድ ባህርያዊ ሃብቲ ናብቲ ዝለዓለ ፖለቲካ ወደ ሲፒልንን ቁጠባዊ ዕብየትን ዝበረኸ ሃገራትን መራሕተንን እውን ክንድህስስ ኢና እታ ኣብ ጽባሕ ናጽነት ኣፍሪካዊ ሲንጋፖር ክትከውን ዝተባሃለላ ሃገርና እውን ካበይን ናበይን ወዲቓ ከም ዘላ ዝጽበያ ዘሎ ፖለቲካውን ቁጠባውን ብድሆታት ክንሪኦ ኢና
ኣብዚ ናይ ሎም መደብ ዛጊት ዝተርኣዩ ፖለቲካዊ ተሓሳስባታትን ርዮተ ዓለማትን ወይ ኣይዲዮሎጂን ብምግላጽ ጀሚር ኣሎ። ፖለቲካዊ ሓሳብን ርዮትን ፖለቲካ እተፈላለየ ንጥፈታትን ተግባራትን ፖሊሲታትን ዝሓቆፈ ዓውዲ ኮይኑ ኣብ ውሽጢ ሓደ ሕብረተሰብ ኣብ ዙርያ ምሕደራን ናይ ስልጣን ስርርዕን ውሳነን ኣብ መቕርሒ ጸጋታትን ዝዓይ እዩ። ምሁራት ነቲ ሕልኽላኽን ተቐያየርን ፖለቲካ ስርዓታት ዝተፈላለየ ትርጉም ይህብዎ እዮም። ሰባት ግና ይፍለጥዎ ኣይፍለጥዎ ፖለቲካዊ ኣተሓሳስባ ይጥቀሙን ርእይቶኦም ኣብ ዝህብሉ ብዛዕባ ዝስምዖም ክዛረቡን ፖለቲካዊ ኣምር የንጸባርቑን እዮም። ኣብ መዓልታዊ ቋንቋኦም ከም ናጽነት፣ ሓርነት፣ ርትዓውነት፣ ፍትሓውነት፣ ፍትሒ መሰል ዝብሉ ቃላት ይሕውሱ እዮም። ከም ዓቃባዊ ወይ ኮንሰርቫቲቭ፣ ሊበራላዊ፣ ማሕበራዊ ወይ ሶሻሊስታዊ፣ ፋሺስት ዝብሉ ቃላት እውን ናይ ገዛእ ርእሶም ኣረኣያ ወይ ናይ ካልኦት ኣረኣያ ንምንጽብራቕ የዘውትሩ እዮም። ይኹን እምበር ከምዚኣቶም ዝበሉ ኣምራት ልሙዳትን ዝተፈልጡን እኳ እንተኾኑ ብዙሓት ሰባት ግና ብዘይፍላጥ ብጌጋ ክርድእዎምን ክጥቀምሎምን ይረኣዮም። ንኣብነት ማዕርነት ወይ ምዕሩይ ምዃን ብኸመይ እዩ ክግለጽ ዝከኣል? ኩሎም ኣብዚ ዓለም ዘለዉ ሰባት ማዕረ ኮይኖም ድዮም ተወሊዶም? ነፍሲ ወከፍ ሰብ ማዕረ መሰል ድዩ ዘለዎ? ማዕረ ዕድል፣ ማዕረ ፖለቲካዊ ጽልዋ፣ ማዕረ ደመወዝ? ብተመሳሳሊ ከም ሶሻሊስት ወይ ፋሺስት ብልሙድ ብግቡእ ኣብ ጥቕሚ ይውዕሉን። ናይ ፋሽስትነት ክብርታትን እምነትን እንታዮም? እቶም ናይ ሶሻሊስታዊ እምነት ወይ ኣረኣያ ዘለዎም ካብቶም ንኣብነት ሊበራላውያን እምነት ወይ ክብሪ ዘለዎም እንታይ እዩ ዝፈልዮም? እዚ መደብ ንኸምዚኦም ዝኣመሰሉ ፖለቲካዊ ኣምራትን ኣረኣያታትን ክትንትን እዩ። ብሓፈሻ ዓለም በቲ ፖለቲካውያንን ስነ ቁጠባውያንን ብዝጸሓፍ ወያ ትምራሕ። ንኣብነት ዘመናዊ ርእሰ ማልነት በቲ ክላሲካዊ ስነ ቁጠባ ናይ ኣዳም ስሚዝን ዳቪድ ሪካርዶን እዩ ተቐሊሱ። ናይ ሶቪየት ኮሚኒዝም ድማ ብጽሑፋት ካርል ማርክስን ቭላድሚር ሌኒንን ከምኡውን ታሪኽ ናዚ ጀርመን በቲ ኣዶልፍ ሂትለር ማይን ካምፕፍ ብቋንቋ ጀርመን ናተይ ቃልሲ ኢሉ ኣብ 1925 ብዝጸሓፎ ታሪኽ እዩ ክግለጽ ዝከኣል። ከም ሓቂ ፖለቲካዊ ተሓሳስባታትን ድሌታትን ባዕላዊ ጥሙሕ ናይ ውልቀ ሰባትን ዘንጸባርቑ ዘይኮኑስ ንሕብረተሰባት ዘለዓሉን ዝመርሑን ብኡኡ ቢሎም ድማ ፖለቲካዊ ስጉምትን ምውሳድ ዝሕግዙን ንቁሳዊ ህይወት ዝሰርዑን እዮም። ብተመሳሳሊ ፖለቲካዊ ስነ ሓሳብ ካብ ባድወሽ ዝፈልቁ ይኮኑን ወይ ከም ዝናብ ካብ ሰማይ ዝዘንቡ ይኮኑን። ኩሎም ፖለቲካዊ ሓሳባት ብማሕበራውን ታሪኻውን ኩነታት ዝጽረቡን በዚ ድማ ነቲ ፖለቲካዊ ጥሙሕ ህዝብታት ንኸገልግሉ ዝምዕብሉ እዮም። ብቐሊል ዝበለ ገላልጻ ፖለቲካዊ ተሓሳስባን ፖለቲካዊ ትግባርን ዘይነጻጸሉ መላግቦ ወይ ልንኪ እዮም። ሰባት ንዓለም ከም ዝጽበይዋ እምበር ከም ዘላታ ይርድዋን እዮም። ብኻልእ ኣዘራርባ ንዓለም ብዓለባ ውሽጣዊ እምነቶም ርእይቶኦምን ግምትታቶምን እዮም ዝጥምትዋ። ብውነ እንተሕተውነን ነፍሲ ወከፍ ሰብ ብናይ ገዛ ርእሱ ፖለቲካዊ እምነትን ክብርታትን እዩ ባህርዮምን ዝግራሕን ዝገብርዎን ነገር ዝጽለውን። ስለዚ ፖለቲካዊ ሓሳባትን ስነ ሓሳባትን ሽቶ ከም ዘቐምጡ ብምግባር ንንጥፈት ለውጢ ወይ ኣክቲቪዝም የለዓዕሎም። በዚ መዳይ ክርአ ፖለቲከኛታት ብክልተ ኣዝዮም ዝተፈላለዩ ጽልዋታት ይጽለዉ። ቀዳማይ ብዘይ ጥርጥር ኩሎም ፖለቲከኛታት ስልጣን ዝደልዩ እዮም። እዚ ተዓጻጸፍቲ ወይ ፕራግማቲክ ክኾኑ ነቲ ኣብ ህዝቢ ተቐባልነት ዘለዎም ፖሊሲታትን ሓሳባትን ክቕበሉን የገድዶም። በቶም ሓያላት ሰብ ሃብቲ ወይ ሰራዊትን ተቐባልነት ክረኽቡ የግብሮም። እንተኾነ ፖለቲከኛታት ሓደ እዋን ንስለ ስልጣን ጥራይ ኢሎም ኣይኮነን ዝወዳደሩ። ስልጣን እንተሒዞም ናይ ገዛእ ርእሶም እምነት ክብርን ባህርን ርትዕን ከተግብሩ ክጸልውን ይደልዮም። ብኻልእ ሸነኽ ፖለቲካዊ ኣይዲዮሎጂታት ወይ ርዮተ ዓለም ንባህሊ ፖለቲካ ስርዓተ ቅርጺ ዝህብ እዩ። ስርዓተ መንግስታት ኣብ መላእ ዓለም ዝተፈላለዩ እዮም። ኩሉ ግዜ ድማ ምስ ውስን ክብርታት ወይ መትከላት ዝተተሓሓዙ እዮም። ንኣብነት ፍጹም ንግስነታዊ ስርዓት ወይ ኣብሶሊት ሞናርኪ ኣብ ዓሚቕ ሕዱር ሃይማኖታዊ ኣተሓሳስባ ዝተመስረተ እዩ። ኣብ መለኮታዊ መሰል ንጉስ ወይ ንግስቲ ዝተሰረተ እውን እዩ። ናይ መብዛሕትኡ ዘመናዊ ፖለቲካዊ ስርዓታት ምዕራባዊ ሃገራት ኣብ መትከላዊ ሊበራላዊ ዲሞክራሲ ዝተሰረተ እዩ። ምዕራባዊ ስርዓተ መንግስታት ኣብ ዝተደረተ ቅዋማዊ መንግስትን እምነትን እውን ዝተሰረተ እዩ። እቲ መንግስቲ ወካሊ ክኸውን ኣለዎ። እዚ ማለት እቲ ዝቐውም ስርዓት ብስሩዕን ውድድር ብዘለዎ ምርጫን ዝመፀ መንግስቲ እዩ ዝቐውም። ኮሙኒስታዊ ስርዓት ፖለቲካ ኣብ እምነትን መትከላትን ማርክስ ለኒናዊ ስነ ሓሳብ ዝተሰረተ እዩ። ብሔራዊ መንግስትነት ወይ ናሽናሊዝም ኣብ ርእሰ ምሕደራ ብሔራውያን ግዝኣታት ዝምርከስ መትከል እዩ ዝኽተል። ኣብ መወዳእታ ፖለቲካዊ ተሓሳስባን ርዮተ ዓለማዊ ፖለቲካን ከም መላግብ ሕብረተሰብ ከገልግል ዝኽእል መንኮርኩር እዩ። ንዝተወሰነ ጉጅለ ሕብረተሰብን ንመላእ ሕብረተሰባትን ዝጠምሮም እምነታትን ክብርታትን እዩ። ፖለቲካዊ ርእዮት ብልሙድ ምስ ተፈለየ ደርቢ ሕብረተሰብ ዝተኣሳሰር እዩ። ንኣብነት ሊበራሊዝም ምስ ማእኸላይ ደርቢ ማለት ሚድል ክላስ፣ ዓቃባውነት ወይ ኮንሰርቫቲዝም ምስ ሰብ መሬትን ሰብ ሃብትን ኣሪስቶክራትስን
ይተኣሳሰር ሶሻሊዝም ምስ ደርቢ ሸቃሎ ወዘተ እዞም ሓሳባት እዚኣቶም ንልምድታት ድሌታትን ሃንቀውታ ህይወት ዝተፈላለዩ ማሕበራዊ ደርብታትን ዘንጸባርቑ እዮም ስለዚ ናይ ናተይነትን ምትሕብባርን ጥምረት ይፈጥሩሎም በዚ ድማ ሓሳባትን ርእዮቱ ዓለምን ኣብ ውሽጢ ሕብረተሰብ ንዝተፈላለዩ ጉጅለታትን ደርብታትን ከም መተኣሳሰሪ ገመድ ኮይኖም ይሕግዙ ንኣብነት ኣብ ዝበዝሑ ምዕራባውያን መንግስታት ሊበራላዊ ዴሞክራሲ ከም መጥመር ሕብረተሰብ ከገልግል ከሎ እስልምና ኣብ እስላማውያን ሃገራት ከም ናይ ሓባር እምነትን መትከልን ኮይኑ ንመላእ ሕብረተሰብ ጠሚሩ ይሕዝ እምበር ኣብዚ እዋን ንዓለምና ዝገዝእዋ ወይ ዝመርሕዋ ዘለዉ ሓይልታት ብዝተፈላለዩ ፖለቲካዊ ተሓሳስባታት ወይ ኣይዲዮሎጂ መርሕዋ ኣለዉ ከም ሊበራላዊ ዓቃባዊ ሶሻሊስታዊ ወይ ማሕበርነታዊ ፋሽስታዊ ሓምላይ ግሪንስ ወይ እስላማዊ ካልእን ፖለቲካዊ ተሓሳስባታት ኣብ ዝቕጽል ካብ እንሪኦም ፖለቲካዊ ተሓሳስባታትን ንሕብረተሰብ ብኸመይ ይጸርብዎን ክንምልከት ኢና ነዞም ፖለቲካዊ ተሓሳስባታት ከማዕኑድ ኮይኖም ዘቕምዎም ነገራት ንኣብነት ኣብ ብዙሕ ሰልፍታት ዘሎ ኣተሓሳስባታት ከም ጸጋማዊ የማናዊ ብፍላይ ድማ ነዞም ኣተሓሳስባታት ህልዋት ንክኾኑ ባይታ ዘነጸፍ ከም ናጽነት መጽሓፍን ምዝራብን ናጽነት ሃይማኖትን ምእካብን መሰል እትደልዮ ፖለቲካዊ ሰልፍን ሰብን ብመስርሕ ምርጫ ናብ ስልጣን ከተደይብን ከተውረድን ምኽኣል ካልእን ዝብሉ ኣምራትን ብተግባር እንታይ ይመስሉን ኣብ ዝመጽእ መደባትና ክንሪኦም ኢና ክሳብ ሽዑ ሰሰናይ ኖምነ ሰናይ ክፍለ